ሰላም ክቡራት ተኸታተልትና፣ ሎሚ ኣብ መወዳደሪ ቦታ ከባቢ ፎርቶ ኢና ንርከብ ዘለና። እዚ ውድድር እዚ ብፌደሬሽን ብሽክለታ ዞባ ማእከል ተወዲቡ ዝካየድ ዘሎ ኮይኑ፣ ንዝኽሪ ብሽክለታ ዝሓለፉ ተቐዳደምቲ፣ ነቶም ብህይወት ዘየለዉ ኣብዚ እዋን እዚ ተቐዳደምቲ ዝነበሩ ቀደም ተባሂሉ ዓመታዊ እዩ እዚ ውድድር እዚ ዝካየድ። ሎሚ ከም ሓድሽ መወዳደሪ ቦታ ኢና ንርከብ ዘለና። እዚ መወዳደሪ ቦታ ኣብ ዓቐበት ፎርቶ ሚኒስትሪ ዜና ተበጊሱ ብእንዳ ቅዱስ ሚካኤል ቤተክርስትያን ገይሩ ቤት ትምህርቲ ቀይሕ ባሕሪ ሽዳ ሲነማ ሮማ ሲቲ ፓርክ ኣቢሉ ብቤት ጽሕፈት ኢሚግሬሽን ባንክ ደም ኣቢሉ ድማ ንዓቐበት ፎርቶ ኣብ መወዳእታ ኣብታ ዝጀመሩላ እዮም ዝዛዝሙ። ሓደ ዙርያ 3.7 ኪሎ ሜትር እዩ ዝሽፍን። ተቐዳደምቲ ድማ ኩሎም ናይ ኮርሶ ኣብዚ ቦታ እዚ ንክወዳደሩ ኣንጊሆም ተቐዳደምቲ ዩዝ ንኣሽቱ ተቐዳደምቲ ነቲ ውድድር ፈሊሞም ኣለዉ። ስለዚ ናይ ነብሲ ወከፍ ዕዉታት ተቐዳደምቲ ውጽኢትን ምስ ዕዉታት ተቐዳደምቲ እንገብሮ ቃለ መሕትትን ናባኹም ክነብሎ ኢና። ንስኹም እውን ነዚ ሎም መዓልቲ ናባኹም እነብሎ ቃለ መሕትት ከምኡ እውን ውጽኢት ተቐዳደምቲ ክትከታተልዎ ብኣኽብሮት ንዕድም። ስለዚ ካብዚ እዋን እዚ ጀሚርና ድማ ነዚ ውድድር ከመይ ይመስል እናተኸታተልና ናባኹም ክንፍንዎ ክንጅምር ኢና። ሰናይ ምክትታል። ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? ብምኽንያት ንዝኽሪ ብሽክለታ ዝሓለፉ ተቐዳደምቲ ብፌደሬሽን ብሽክለታ ዞባ ማእከል ዝተሰርዐ ውድድር ናይ ቀዳማይ መድረኽ ውጽኢት ሒዘልኩም ቀሪበ ኣለኹ። ሰናይ ምክትታል። ፈለማ እምበኣር ዩዝ ተቐዳደምቲ ሳልሳይ ዲቪዥን እዮም ውድድሮም ኣካይዶም። ተቐዳዳማይ ኣሚናዳብ ወልደ ዮሃንስ ካብ ጋንታ ትጽቢት ድማ ንውድድሩ 42 ኪሎ ሜትር ኣብ ሰዓት ብምርጋጽ ቀዳማይ ኮይኑ ተዓዊቱ። ካልኣይ መርሃዊ መሓሪ ካብ ጋንታ ጎዳይፍ፣ ሳልሳይ ሄብሮን ኣብርሃም ካብ ጋንታ ምስላም፣ ራብዓይ ንፍታሌም ቅዱስ ካብ ጋንታ ኤቢኤን፣ ሓምሻይ ፍኖት ብርሃነ ካብ ጋንታ ምስላም፣ ሻድሻይ እሰይ ኪዳነ ካብ ጋንታ ኣኽርያን፣ ሻውዓይ ሲራክ በረኸት ካብ ጋንታ ገጀረት፣ ሻሙናይ ሚልክያስ ኣኽሊሉ ካብ ጋንታ ጎዳይፍ፣ ታሽዓይ ናትናኤል የማነ ካብ ጋንታ ንስሪ፣ 10ይ ሄብሮን ተክለ ሃይማኖት ካብ ጋንታ ኣኽርያ ድማ ተዓዊቶም። ቀጺሎም ውድድሮም ዘካየዱ ጁኒየር ተቐዳደምቲ 90.4 ኪሎ ሜትር ንምሽፋን ኣብ መስርዕ ተረኺቦም። ኣብቲ መሳጢ ውድድር ዝተረኣየሉ ድማ ተቐዳዳማይ ጋንታ ደንደን ናታን ተስፋ ኣለም ውድድር ክዛዘም ሰለስተ ዙርያ ክተርፎ እንከሎ ካብ ዓባይ ጉጅለ መጥቃዕቲ ብምግባር ንበይኑ ተሓንበበ። ናይ መወዳእታ ደወል ድማ ተደወለሉ። ዘለዎ ሓይሉ ኣኻኺቡ ድማ ነታ ናይ መወዳእታ ዓወት እተበስር ሕንጻጽ ንምርጋጽ ኣስታት 50 ሜትሮ ክተርፎ ከሎ ዓባይ ጉጅለ ኣርከበቶ። እንተኾነ ግና ክልተ ደቂ ጋንትኡ ተመራሪሖም ሕንጻጽ ብምርጋጽ ጋንታ ደንደን ካብ ዓወት ኣይበኾረትን። ናታን ድማ ዋላ ደኣ ናይ ቀዳማይ መድረኽ ቀዳማይ ዓወት ይብኮር ደኣ እምበር 10ይ ኮይኑ ብምዕዋት ግና ሽሙ ምስ ቀዳሞት 10 ኣመዝጊቡ እዩ። ብሓፈሻ ጁኒየር ተቐዳደምቲ ዘመዝገብዎ ዓወት ምስ እንዕዘብ፣ ቀዳማይ ዮናታን ቴድሮስ ካብ ጋንታ ደንደን፣ ካልኣይ ሚኪኤል ዳንኤል ካብ ጋንታ ደንደን፣ ሳልሳይ ንፍታሌም ኤፍሬም ካብ ጋንታ ኤሪተል፣ ራብዓይ ኤስሮም ኤፍሬም ካብ ጋንታ ናትና፣ ሓምሻይ ኣዶናይ ቃልኣብ ካብ ጋንታ ናትና፣ ሻድሻይ ሱራፊኤል ሙሉጌታ ካብ ጋንታ ገዛ ባንዳ፣ ሻውዓይ ኤሉድ ክፍሎም ካብ ጋንታ ኤሪተል፣ ሻሙናይ ኬቨን ኤፍሬም ካብ ጋንታ ኣስፔኮ፣ ታሽዓይ ዮሃንስ ኣኽሊሉ ካብ ጋንታ ደንደን፣ 10ይ ናታን ተስፋኣለም ካብ ጋንታ ደንደን ተዓዊቶም። ቀጺሉ ዝተኻየደ ውድድር 90 ኪሎ ሜትር ንምሽፋን ኣብ መስርዕ ካብ ዝተረኽባ ተቐዳደምቲ ደቂ ኣንስትዮ ዳኮርሴ እየን። ኣብ ዘካየደኦ ውድድር ምስ እንዕዘብ ድማ ኩለን ተቐዳደምቲ ብሓባር ክጓዓዛ ድሕሪ ምጽናሕ ኣብቲ ሓደ ዙርያ 3.7 ኪሎ ሜትር ስፍሓት ዝነበሮ መወዳደሪ ቦታ ውድድር ንክዛዘም 15 ዙርያ ምስ ተረፎ ተቐዳደምቲ ራሄል ዘርእሰናይ ካብ ጋንታ ደንደን፣ ብርኽቲ ፍስሃየን ሮዚና ብርሃነን ክልቲኤን ካብ ጋንታ ዓራግ፣ ሄርሜላ ሳይሞንን ሚዛን ሃብተስላሰን ክልቲኤን ካብ ጋንታ ደቡብ ካብ ዓባይ ጉጅለ መሊቖን ናይ በይነን ጉጅለ ኣቖማ። ፍልልየን ድማ ካብ ግዜ ናብ ግዜ ኣግፍሕኦ። ብርኽቲ ፍስሃየ ድማ ካብ ጋንታ ዓራግ ምስ ደቂ ተባዕትዮ ተሳሒብኪ ብምባል ብዳንነት ካብ ውድድር ወረደት። ዝተረፋ ኣርባዕተ ተቐዳደምቲ ድማ ንቕጽበታዊ ውድድር ተፋጠጣ። ራሄል ዘርእሰናይ ድማ ናይ ጋንታ ደንደን ቀዲማ ሕንጻጽ ረገጸት። እንተኾነ ግና ዕድል ዘይገበረት ራሄል ዕጫ ብርኽቲ ክበጽሓ እዩ ተራእዩ። ምስ ኣወዳት ተሳሒብኪ ብምባል ድማ ብዳንነት ነጥባ ክስረዝ ከሎ፣ ኣብ ዘካየደኦ መሳጢ ውድድር ድማ ጁኒየር ተቐዳደምቲ ዝኾና ሲዶን ሃብቶም ካብ ጋንታ ሰራይር ሳዋ፣ ሄርሜላ ሳይሞን ካብ ጋንታ ደቡብ ተመራሪሐን ግዜን ነጥብን ክወስዳ ክኢለን እየን። ሮዚና ብርሃነ ካብ ጋንታ ዓራግ፣ ሚዛን ሃብተስላሰ ካብ ጋንታ ደቡብ፣ ዮርዳኖስ ተኪኤ ካብ ጋንታ ሰራይር ሳዋ፣ ናርዶስ ጸጋይ ካብ ጋንታ ደቡብ፣ ኣርሴማ ዓንደጽዮን ካብ ጋንታ ዓራግ፣ ሮምና ጉዕሽ ካብ ጋንታ ደንደን፣ ደሊና ግርማይ ካብ ጋንታ ደንደን፣ ዮርዳኖስ ርእሶም ካብ ጋንታ ሰራይር ሳዋ ድማ ክሳብ 10ይ መድረኽ ዘመዝገባ ተቐዳደምቲ እየን። ኣብ መወዳእታ እምበኣር ውድድሮም ዘካየዱ ተቐዳደምቲ ዓበይትን ትሕቲ 23 ዓመትን እዮም ነይሮም። ጽቡቕ ውድድር ንኽዕዘብ ካብ ንግሆ ብሃንቀውታ ክጽበ ዝወዓለ ኣፍቃሪ ስፖርት ድማ ከም ትጽቢቱ ውድድር ካብ ፈለማ ኣፍቃሪ ስፖርት በቲ ዝደልዮ ዓይነት ውድድር እዩ ተኻይዱ። ብሓያል ናህሪ ብምጅማር ድማ ቀዳሞት 10 ዙርያታት ዝበዝሑ ዙርያታት ብፕሮፌሽናል ተቐዳዳማይ ሄኖክ ሙሉብርሃን ብምቕላስ ካብ ዓባይ ጉጅለ ብዝተፈላለዩ ምኽንያት ዝተረፉ ተቐዳደምቲ ከርክቡ እውን ዕድል ኣይገብሩን ነይሮም። ውድድር ካብ ግዜ ናብ ግዜ እንዳመቀረ ኣብ ዝኸደሉ ድማ ዋላ እኳ ዓባይ ጉጅለ ኣብ ዝተፈላለዩ ጉጅለታት ትመቓቐል እንተነበረት ንክትእከብ ግና ግዜ ኣይወስደላን ነይሩ። ኣብቲ ውድድር ምስ ሄኖክ ሙሉብርሃን፣ ዮኤል ሃብተኣብ፣ ያፌት ሙልጌታ፣ ኣኽሊሉ ገብረሂወት ዝኣመሰሉ ኣብ ደገ ዝወዳደሩ ተሳቲፎም ምንባሮም ነቲ ጸወታ ድምቀት ወሲኾምሉ እዮም። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ድማ ኣብ ዝለዓለ ብቕዓት በጺሑ ዝርከብ ተቐዳዳማይ ሚልክያስ ማእከለ ናይ ጋንታ ኣስፔኮ ነቲ ኣብ ዓቐበት ፎርቶ ዝተዛዘመ ውድድር ንመወዳድርቱ ረቲዑ ቀዳማይ ኮይኑ ተዓዊቱ። ንሚልክያስ ማእከለ ስዒቦም ዝተዓወቱ ተቐዳደምቲ ድማ ሄርሞን ኢሳቅ ቦልቂ፣ ሮቤል ሃብተማርያም ካብ ጋንታ ደቡብ፣ ሜሮን ምስግና ካብ ጋንታ ደንደን፣ ኤስሮም ተስፋይ ካብ ጋንታ ኤሪተል፣ ጳውሎስ ገብረሚካኤል ካብ ጋንታ ደንደን፣ ሳይሞን ሰንጋል ካብ ጋንታ ደንደን፣ ሄኖስ ካሕሳይ ብውልቂ፣ ኣኽሊሉ ኣተሽም ካብ ጋንታ ደንደን፣ ኣሕመድ ስዒድ ካብ ጋንታ ገዛ ባንዳ ድማ ክሳብ 10ይ ናይ ቀዳማይ መድረኽ ንዝኽሪ ብሽግለታ ዝሓለፉ ተቐዳደምቲ ዓወት ኣመዝጊቦም። ዝኸበርኩም ተኸታተልትና፣ ምስ ደቂ ተባዕትዮን ደቂ ኣንስትዮን ዕዉታት ጁንየር ተቐዳደምቲ ዘካየድናዮ ዕላል ድማ ናባኹም ከነብሎ ኢና። ሕጂ እውን ሰናይ ምክትታል። ንሕና ግን ኣብ ዝመጽእ ሰንበት ካልኣይ መድረኽን መዛዘምን ብምኽንያት ንዝኽሪ ብሽግለታ ዝሓለፉ ተቐዳደምቲ ዝተሰርዐ ክንመጸኩም ኢና። ክሳብ ሽዑ ሰላም። ውፅኢት ክንነግር ስለ ዝኾነ ሓንሳብ ወዳእ ግና ሓንሳብ ተፀምሙና። ገለ ምስ በሉንስ ማራ ተቢለ ነይረ፣ ፈሪሐ ነይረ። ሽዑ ግን ከምዚ ንሓደ ኣምላኽ ተኣሚንካስ ዝኾነ ነገር ከም ትብድሆ ኣሚነስ ንዝኾነ ነገር ክብድሆ ኢለ ኣትየ። ተስፋ ተጌርካ ከኣስ ደሓን ኩሉ ነገር ይብዳህ እዩ። ጽቡቕ። ኣብዚ ናይ ሎም መዓልቲ ዝተኻየደ ውድድር 15 ዙርያ ዝኣክል ኢኽን ምስ ሓምሻይ ርእስኺ ሃዲምክን ንቕድሚት ኬድክን። እንታይ ዓይነት ምውሃድ ትገብራ ነይርክን? ዝበዝሐ ብመን ተቐዳዳሚት ይቕለስ ነይሩ እቲ ውድድር? ኣበርክቶ ናይ ጓል ጋንታኺ እውን ምሳኺ ሚዛን ሃብተስላሴ ሃዲማ እያ ነይራ። እንታይ ይመስል ነይሩ? እዋይ፣ ኣብ ጋንታና ማስ ብውህደት ነይርና እዩ። ከምዚ ክልተ ሰባት ከዓ ምስቲ ዝሃደምናዮ ካብተን ሓሙሽተስ ክልተ ደቡብ ኢና ሃዲምና ነይርና። እወ፣ ሕጅስ ከምዚ ክልቴና ስለ ዝሃደምና በቃ ጾርሲ ናባና ኮይኑ፣ ክልተ ሰን ሃዲመን ስለ ዘለዋ ዋላ በሰልጠንተን ከማንሲ ግደፈአን ንሰን፣ ንሰን ይዘውሮ፣ እስኽ ናይቲ የዕርፋ ገለ ምሸሎ ልክዕ ተሃዲምካስ ተባራሪኻ እዩ ዝኽየድ። እታ ዝወሰድክን ቅጽበታዊ ውድድር ኣብ መወዳእታ ራሄል ዘርእሰናይ እያ ተዓዊታ። ራሄል ዘርእሰናይ ግን ብዳንነት ካብቲ ውድድር ዲስኳሊፋይድ ክትከውን ተበይኑላ። እስኺ ካብ ሳልሰይቲ ናብ ካልኣይቲ ኢኺ መጺኺ ዘለኺ። ኣብ ሰዓት እዚ ከምቲ እቲ ዓቐበት እውን ልክዕ ብቅጽበታዊ ውድድር ዝውዳእ ኣይኮነን። ነቲ ዓቐበት ናይ ፎርቶ ወዲእኻ ነዚ ንሪኦ ዘለና እቲ ቅጽበታዊ ውድድር ተወዲኡ። ኣብ ዓቐበት እንታይ ዓቕሚ ነይሩኪ? ከመይ ገይረን ከ ክብድሃኺ ክኢለን ነቲ ናይ ቀዳማይ ቦታ ዘይሓዝኪ? ኣነ እኮ ፊልደይ ስፕሪንተር እንደ ማለትሲ ከምዚ በጋጣሚ ተሃድሞ ነገር ብኸምኡ ሃዲመ እየ ማስ ነዚ ነገር እዚ ክብድሆ ክኢለ ዘለኹ። በቃ መወዳድርተይ ከኣስ ደሓን እየን ነይረን። ከምቲ ዝፈራሕክወን፣ ከምቲ ጸወታ ኣቐዲምና ስለ ዝፈራሕናየንስ እንድዒ ጸወታስ ደሓን እዩ፣ በዲህናዮ ኢኻ። ስለዚ ፌደሬሽን ብሽክለታ ዞባ ማእከል ለውጢ ዝኾነ ካብ ግዜ ናብ ግዜ ቦታ መወዳደሪ ዘተኣታቱ ዘሎ፣ እዚ ናይ ሎም መዓልቲ ዝተኻየደ መወዳደሪ ቦታ እውን ንፈለማ ግዜ ኢኺ ተኻይዱ ብኣኺ ወገን ከም ጀማሪት፣ ከም ኩሉ እውን ንፌደሬሽን ብሽክለታ ዞባ ማእከል ዘተኣታትዎ ዘሎ ካብ ግዜ ናብ ግዜ ናይ መወዳደሪ ቦታ ለውጢ ይገብር ኣሎ። ከመይ ትረኽቦ ኣለኽን? እቲ ለውጢ ኣብ ዕብየትክን ከ እንታይ የምፀልክን ኣሎ? ኣብ ዕቤት እኮ ጽቡቕ ዕቤት የምጽእ ኣሎ ማለትሲ፣ ካብዚ ኤርትራ ወጻኢ ናብ ካልእ ኬድካ ንኽትጻወትሲ ሸሎ ክፉት ክስታይ ከምዚ ንኹሉስ ተዳሊኻ ከም ትጸንሕ እዚ ይኸውን ኣሎ። ካልኣይ ከኣ ከምዚ ጽቡቕ ነይሩ እቲ ጸወታ፣ እዚ ቦታ ምቅይያር ከኣ ጽቡቕ። ኣነስ ብጀካ ቻምፕዮን ኤርትራስ ካልእ መዓልቲ ኣይካየደላን ነይሩ። ብኸምኡ ብምክያዳስ ጽቡቕ ክስታይ ጽቡቕ ሓሳብ እዩ። ቦታታት ብምቅያር እሞ ኸዓ ኣብ ፎርቶስ ጽቡቕ ምባል እዩ። ጽቡቕ ቦታ ጽቡቕ ምቅያር። ሄርሜላ፣ ብተወሳኺ ፌደሬሽን ብሽክለታ ዞባ ማእከል ሓድሽ ነገር ዘተኣታተዎ ዘሎ ደኣ እንተሃልዩ ኸዓ ሽልማት ጁኒየርን ኤሊት ኣንደር 23ን ብሓንሳብ ትጻወታ እሞ ኣብቲ መወዳእታ እውን ነንበይንኽን እዩ ሽልማት ዝዳለወልክን ዘሎ። እስኺ ሕጂ ኣብዚ ብኤሊትን ብኣንደር 23 በቲ ናይ ጁኒየርን እውን እስኺ ናይ ጁኒየር ስለ ዝኾንኪ ብክልቲኡ ኢኺ ሎም መዓልቲ ኣብዚ ናይ ካልኣይ ተዓዊትኪ ዘለኺ። ስለዚ መዛዘሚ ኣብዚ ጽባሕ ሰንበት ክካየድ እዩ። ኣብ ክልቲኡ ፔድዮም ክድይብ እየ ኢልኪ ዶ ሕጂ ትሓስቢ ንጽባሕ ሰንበት? እወ፣ ማሲ ኩሉ ብትሕቲ ፈጣሪ እንድዩ። ኣነ ኸዓ ክድይብ እየ። ንዝኾነ ነገርሲ ብተስፋ ክቕልስ እየ ኢለ እየ ዝሓስብ። ጽቡቕ ሄርሜላ፣ ኣብ መወዳእታ በዚ ናይ ሎሚ ዘመዝገብክዮ ዓወት ተመስግንዮም ኣካላት ተዘሃልዩ ዕድል። ዘመስግኖ ኣማን እዩ ዝበሃል፣ ካብ ቲፎዞ እዩ። ካብ ማውንቴን ኣትሒዙ ዋጋ 12,000 ሳይክል ገዚኡ ዘበገሰኒ ንሱ እዩ። ከመስግኖ ይደሊ። ካልኣይ ከኣ ቀዳማይ ፈጣሪ፣ ድሕሪኡ ከኣ ኣማን፣ ድሕሪኡ ከኣ ስድራይ። ሽዑ ከኣ ሚኪኤል ትኩእ፣ ኣብዚ ኩሉ ደረጃ እዚ ክንበጽሕ ዘበለና ሚኪኤል ትኩእ ከመስግኖ ይደሊ። ንሕና እውን ንዝሃብክና ብሽም ሰማዕቲ ነመስግነኪ። ኣብ ዝመጽእ ካብዚ ንላዕሊ ብዓወት ክንራኸብ ኢና። የቐንየልና ሄርሜላ ሳይሞን። ገንዘብ። ዝኸበርኩም ተኸታተልትና፣ ንዝኽሪ ብሽክለታ ዝሓለፉ ፌደሬሽን ብሽክለታ ዞባ ማእከል ዝወደቦ ናይ ክልተ ሰናብቲ ውድድር ኣቐዲምና ናይ ማውንቴን ባይክ ሓበሬታ ሂብናኩም ጸኒሕና። ሕጂ እውን ተዛዚሙ ኣሎ ናይ ዓበይትን ትሕቲ 23 ዓመትን ዳኮርሶ ብምልኦም ዝተሳተፍዎ። ኩሉ እቲ ውጽኢት ናባኹም ኣቢልና፣ እቲ ውድድር እውን ከም ዝተዓዘብኩሞ እዩ ነይሩ። ስለዚ ኣብ ዝመጽእ ዘሎ መዛዘሚ እውን ብከምዚ ዓይነት ክንራኸብ ኢና። ንሎሚ ዝነበረ ናይ ቀዳማይ መድረኽ ንዝኽሪ ብሽክለታ ዝሓለፉ ምስ ዕዉታት ተቐዳደምቲ ዘካየድናዮ ዕላልን ውጽኢት ተቐዳደምትን እዚ ዝተኸታተልኩሞ እዩ ነይሩ። ደጊምና ኣብ ናይ መወዳእታ መድረኽ ዝመጽእ ዘሎ ሰንበት ክንራኸብ ኢና። ሰላም።